እግራ ጠቕላላ ይዕጸፍ የለን። እዚ ጠቕላላ ይዕጸፍን እዩ። ስለዚ ሰላም ኣብ ውሽጥን ወጻእን ትነብሩ ክቡራት የሕዋትና፣ ከመይ ትኾኑ ኣለኹም? ንሎሚ እምበኣር ብፍሉይ ኣጋጣሚ እየ ሕጂ እውን መጺኤኩም ዘለኹ። ኣብ ሓደ ገዛ ኢና መጺና ዘለና። እሱ ኸኣ እንዳ ዮሳን ተስፋይ ገዛ ኢና መጺና ዘለና። እዚ ምኽንያት ናብዚ ገዛ መምጽኢና፣ ዮሳን ሓፍትና ጓል 25 ዓመት እያ። ኣብ ቅድሚ ቁሩብ እዋን ሓዳራ ፈልያ ህይወታ ክትመርሕ ኣብ ዝወሰነትሉ እዋን፣ ንኸረን ሓዳራ ክትወጽእ ናብ በዓል ቤታ ሳሙኤል እንዳኸደት ከላ ብዘጋጠማ ሓደጋ መኪና ናይ ነርቭ ጸገም ድሕሪ ምግባራ፣ ከምዚ ትርእይዋ ዘለኹም ዓዲ ውዒል ኮይና ኣብ ዓራታ እያ ተደኒሳ ትነብር ዘላ። ነዚ ናይ ነርቭ ጸገም ንምሕከም ድማ ከባቢ 100,000 ዶላር ናይ ካናዳ ዝኣክል ገንዘብ እዩ ሓቲቱ ማለት እዩ። እቲ መሐከሚኣ ኣዝዩ ከቢድ ሕማም እዩ። ምኽንያቱ ዳርጋ ካብ መዓንጣ ንታሕቲ ዳርጋ ኩሉ ኣካላታ ዘይንቡር ቅርጺ ሒዙ፣ ዘይንቡር ቃንዛ እውን ዘለዎ እዩ ዘሎ። ስለዚ ከምቲ ወትሩ ህዝቢ ኤርትራ ውሽጥን ወጻእን ኮይኑ ዝገብሮ ሓገዛትን ደገፋትን፣ ንዮሳን ሓፍትና ከኣ ናብቲ ንቡር ህይወታ፣ ናብቲ ማንካ ዘየልዓለትሉ ሓዳራ ተመሊሳ፣ ምስ ደቃ፣ ምስ በዓል ቤታ፣ ምስ ስድራ ቤታ ተሓቋቒፋ ትነብረሉን ትዓብየሉን ኣጋጣሚ ንኽመጽእ ኢደ ኢድካ ኢልካ ተባሂልና ነዚ ወሪድዋ ዘሎ ሽግር ንምጥፋእ በብዓቕምና ኣብ ዘለናዮ ኮይንና ክንተሓባበር ብልቢ ዝላበወኩም። ሕጂ ብመሰረቱ ምስኣ ክነዕልል ስለ ዝደለና ኢና ናብዚ ገዛ መጺና። ብዓቢኡ ህዝቢ እውን ነቲ ኣጋጢምዋ ዘሎ ነገር ክከታተሎ ምእንታን፣ ኣብዚ ምሳያ ዘላ ካብ ዓራት ዳርጋ ዝበዝሐ ግዜ ትትስእን እያ። ኣብ ዝተሰእትሉ እውን ኣብ ዊልቸር ነዊሕ ሰዓት ኮፍ ክትብል ኣይትኽእልን እያ፣ ምኽንያቱ ከቢድ ቃንዛ ስለ ዘለዋ ነዊሕ ሰዓታት እያ ትእዊ ማለት እዩ፣ ክትጻወሮ ስለ ዘይትኽእል። ምኽንያቱ ብምሉኡ እቲ ነርቭ ናይ ኣካላታ ካብ ንቡር ወጻኢ እዩ ኮይኑ ዘሎ። ተሓኪሙ ድማ ናብ ንቡር ክመጽእ ከም ዝኽእል ሓካይም እውን ሓቢሮም እዮም። ስለዚ እዚ ብኣግኡ ክሓዊ ዝኽእል ክሳብ ዝኾነ በብዓቕምና ኣብ ዘለናዮ ኮይና ነዛ ሓፍትና ክንሕግዛ ይላበወኩም ማለት እዩ። ሕጂ ግን ምስኣ ከዕልል መደብ ገይረ ኣለኹ። ብኸመይ እዩ፣ ከመይ እዩ እቲ ኩነታት? ኣብዚ እውን በዓል ቤታን ሓዋን ኣብዚ ጥቓይ ኣለዉ። እቲ ዕላል ክንጅምሮ ኢና ማለት እዩ። ዮሳን ሓፍተይ ከመይ ኣለኺ? መስገን። ደሓን ዲኺ? ኩሉ ሷ። ከመይ ጥዕና? ከመይ? መስገን። ከመይ ኣለኺ ኩነታትኪ? ኣብኡ ቁሩብ ሓይሽ እምበር ካብ ዞባ የምፀኒ። እስከ ናብቲ ኣጋጣሚ ክመልሰኪ ንድሕሪት። ኣረ። መዓስ እዩ ኣጋጢሙ እዚ ኩነታት? ክንደይ ይገብር? ደረ መርዓናስ ሃራ ክንደልና ምስ ወፃና ኣብ ክንኸርና ከድኩም። እወ። መንኪና ተቀምጢለ። ንኸረን? እወ። ካብኡ እንዳተመለስኪ ከለኺ? እወ። እወ። ከመይ ነይሩ እቲ ኩነታት እስከ? እቲ ሓደጋ ከመይ ነይሩ? ከም ክብለኪ፣ ካብቶም ባስ ዝነበራስ ኣነ ጥራሕ ዝተፅበ ኣይኮነ። ንበይንኺ እቲ ሓደጋ ኣጋጢሙ እወ፣ ካብ ኩሉ ሰብ? ገርመኪ፣ እወ። ካልእ ኩሉ ሰብ ብሰላም ወፂኡ? እወ፣ ብሰላም ወፂኡ። እወ። እወ። ኣነ ናይ ጥራሕ። ሕጂ ማርያም፣ እቲ ሰዓት እቲ ኣብ ምንታይ ነይሩ? ኣበይ ከባቢ ኢኹም ወዲቕኩም መጀመርያ? ኣበይ ተዘክሮ? ተዘክሮ ይበሃል የብለይን። እወ። ወላ ሰብ መፂኒ፣ ሰብ ምስ መፃኒ፣ መፃኒ መፅእ ተሎ፣ እወ። ርስዖ፣ ወፂ ተሎ ይርስዖ። ረሲዐ ኣለኹ። ንሰብ ምሳይ ከሎ እንተዘይመፅኦም ረሲዐ ኣለኹ። ወፂ ተሎ ርስዕ። እወ። ርስዖ፣ ጠቕላላ ርስዖ። ምርሳዕ ቅጥፈ ረሲዐ ሽው። ናይ ምርሳዕ ፀገም ጌርክላ? እወ። እወ። እንታይ እሞ ብለኪ፣ እንታይ እሞ ክዝክሮ ኣይክእልን። እወ። ክስቶ መፂኡ ነይሩ ተደምስ፣ ብሓንቲ ምስል ኣይክእልን። ባዕሎም እዮም ክዛረቡ ወይ ዘንግሮ እንተዘነግሮም፣ እወ። ኣነ ባዕለይ ክነግሮም ኣይክእልን። መርከዝ ስለ ዝስስኦ። እወ። ኩሉ ነገር ርስዕ የብሎ፣ ውፅእ ትርስዕ፣ ርስዕ። ምርሳዕ ወላ እዚ ኣዘራርባኺ እውን ድሕሪ እቲ ሓደጋ እዩ ኣጋጢሙ? ኩሉ ነገር፣ እወ። እወ። ንጹር ትዛረቢ ኣለኺ ኣብ መንጎ እውን። ብድሕሪኡ ዝዝከረኪ፣ ነብስኺ መዓስ ረኺብክያ? እወ፣ እንታይ እሞ ብለኪ? ኣብ ሕክምና? ኣብ ሕክምና፣ እወ፣ ከምኡ እውን ኣሎ። ኣብ ሕክምና እኮ ነዊሕ እየ ኮፍ ኢለ። እወ። ኣብ ሕክምና እኮ ብዙሕ ዓመት፣ ብዙሕ ወርሒ እየ ኮፍ ኢለ ኣብ ሕክምና። ክንደይ ኣዋርሕ፣ ክንደይ ገይሩ እዚ እዋን? ካብ ሽዑ ክሳብ ሕጂ? እወ፣ እንታይ እሞ ብለኪ፣ ብዙሕ ዓመት። ብዙሕ እዩ ኮይኑ። እወ። ቀንዲ ቃንዛታት ሕጂ ኣበይ እዩ ዘለኪ? ኣብ ኩሉ ነብሰይ። እወ። እታ ቀንዲ ማህረምቲ ከ ከበይ ከባቢ እያ? ኣብ ኩሉ ነብሰይ፣ ኩሉ ነብሰይ። ማርያም ዘይኮነ ምግምጠል እዩ። እወ። ግን እንታይ ምገብር? ኩሉ ፍቃድ ኣምላኽ እዩ። እወ። ናትካ ምባል ሓሽ። ኢድኪ ኸ? ወላ እዛ ኢድኪ ድሕሪ እቲ ማህረምቲ ድያ እወ። ከምዚ ዓይነት? እወ፣ ከምኡ ኮይና። ድሕሪ እቲ ማህረምቲ። እወ። ማህረምቲ ዝበሃል መኪና ምትግምጠልኪ ዝበሃል። እወ። ሓደጋ ምስ ኣጋጠመክስ ምስ ወደቕክዋ? እወ፣ ከምኡ ኮይና እዛ ኢደይ ዝተጠወ። እወ። ባዕለይ ክብላዕ ኣይክእል፣ ባዕለይ ክሰቲ ኣይክእል። ሰብ ተዘይመፅኡ ባዕለይ ፆምካ ምውዓል ማለት እዩ። ተወፂኦም፣ ፆምካ ንዓዮም ዝህልዩ ምዋዕቲ። ምዋዕቲ ንዓኺ ዝሕልው። በቃ ምዋዕቲ ስርሖም ገዲፎሞ። ሓቅኺ። ኩሉ ነገሮም ገዲፎሞ። እወ። ምሳይ ይውዕሉ። ምዋዕቲ ምሳይ። በዓል ቤትክን ሓውኽን? ኣብ ገዛ ተዓፅዮም ምሳይ ይውዕሉ። ከይጠሚ ዝኾነ ከይገብሩሎም፣ ዝኾነ ነገር ከይፀሚሎም ባዕሎም ይህልውኒ። ስርሖም ገዲፎሞ። እወ። ኣዝዩ ከቢድ ነገር እዩ። ዝበዝሐ ግዜ ኣብ ዓራት ኢኹ ኮፍ ትብሊ? ከምዛ ዘለዋ። ኣብ ዊልቸር ከ? ዋይ፣ ይሕመኒ እሞ። ከመይ ቃንዛ ገብረልኪ ሽዑ? ቀንዲ ኣብ ምንታይ እያ ይስምዓኪ? ኩሉ ነብሰይ። ካብ ክሳደይ ንላዕሊ፣ ካብ ርእሰይ ንታሕቲ፣ እወ። ካብ ክሳደይ ዘሎ እምበር ኩሉ ነብሰይ ይሕመኒ። ሰላም ሓወይ፣ ከመይ ኣለኻ? እግዚኣብሔር ይመስገን። እስከ ሌላኹም ምስ ያት ካብ መዓስ እዩ? እወ፣ ምስ በዓልቲ ቤተይ ዮሳን ተስፋይ ካብ 2019 እዩ ሌላና ማለት እዩ። እወ። ካብኡ ኣትሒዝካ እቲ ናይ ፍቕራዊ ዝምድና ነይርና። ብድሕሪኡ ኣብ ዕለት 1 ወርሒ 5 2022 ብወግዒ ቃል ኪዳን ኣሲርና። ሕጽኖትና ምስ ወዳእና ኸኣ ድሕሪ ሰሙን ኣቢሉ ኣነ ስርሐይ ኣባል ሚኒስትሪ ጥዕና ንዞባ ከረን ስለ ዝነበርኩ፣ እወ። ሓዳርና ኣብኡ ክንፈሊ ስለ ዝመደብና፣ ብሓደ ሕጽኖትና ምስ ወዳእና ናብ ከረን ከድና ማለት እዩ። ድሕሪኡ ሶኒ ናይታ ዝኸድናልና ኣጋጣሚ ገዛ ክራይ ንደሊ ነይርና፣ ሓሙስ ረኺብና። ቀዳም መዓልቲ ኸኣ ኣጋጣሚ ኣብቲ እዋንቲ ናይ 2 ወርሕን 2 ሰሙን ዝኸውን ጥንሲ ነይርዋ። ኣብ ሓይሊ ምድሪ ከረን ሆስፒታል ማለት እዩ። ኣብኡ ርእያ፣ ክቱር ዝኾነ ህርፋን ናይ ውላድ ስለ ዝነበራ ኸኣ፣ እቲ ድሕረ ባይታኣ እንድሕር ርኢና ኸኣ፣ ጓል ስዉእ ስለ ዝኾነት፣ ኣቦን ኣዲኣን ካብ ብህጻንነታ ዝተፈለይዋ ስለ ዝኾነት፣ ዘኽቲማ ዝዓበየት ጓል ስዉእ እያ። ምስቲ ክቱር ህርፋን ዝነበራ፣ ተካእቲ ናይ ወለደይ ከፍሪ እየ ዝብል ድሌት ነይርዋ። ብጣዕሚ እያ ተሓጒሳ ኣብቲ ሰዓት ማለት እዩ። ሽዑ ሰንበት መዓልቲ ኸኣ እታ ገዛ ዝሓዝናያ ካብ ንግሆ ሳብ ምሸት ክንለቕለቕ ውዒልና ማለት እዩ። ምስ ፈተውተይ መሳርሕተይ ክንለቕለቕ ውዒልና። ኣጋጣሚ ኣነ ኣብቲ ትካል ትሰርሓሉ ትካል ጥዕና ጀኮ ከም ሓላፊ ናይቲ ትካል ኮይነ ዝሰርሕ ስለ ዝነበርኩ፣ ንሶኒ ኣኼባ ኣለካ ኣብ ሓጋዝ ተባሂለ። ሞዮሳን ኣነ ንሓጋዝ ኣኼባ ኣለካ በሃል ኣለኹ እሞ፣ ኣብዚኣ ቀኒ ኣነ ኣኼባ ክሳብ ዝውድእ ኢለያ። ኖ፣ ንስኻ ዘይብሉስ ኣብዚ እንታይ ክገብር ደሓን፣ ኣብ ኣስመራ ዝስራሕናዮ ናይ ፈርኒቸር ስለ ዝነበረ፣ ኣነ ከምፅእ እሳ ኣኼባ ትውድእ ኢላትኒ ማለት እዩ። ድሕሪኡ ኣነ ኣብ ምውፋር ናይ ከረን ሰዓት 6 ንኣስመራ በዘን ንኣሽቱ ናይ ግሊ መካይን ገንዘብ ዘኽፍላ ብአን ኣፋንያ፣ ኣነ ኸኣ ንሓጋዝ ቀጺለ ማለት እዩ። ሰዓት ናይ ምሸት 25 ጎደል 6 ዝኸውን ሃንደበት ቴሌፎን ተደዊሉኒ። በዓልቲ ቤትካ ሓደጋ ኣጋጢምዋ ኣብ ኦሮታ ኣብ ICU ኣትያ ኣላ ዝብል ሓበሬታ መጺኒ ማለት እዩ። ኣብ ሰዓት እቲ ናብ ኣስመራ ንክትረክብ ብጣዕሚ ኣዝዩ ጸልማት ስለ ዝነበረ ክትረክብ ኣይትኽእልን ኢኻ። ግን ኣጋጣሚ ኣብቲ ሓጋዝ ከይደ ዝፈልጦም ፖሊስ ስለ ዝነበሩ ከምዚ ኣጋጢማትኒ ተሓባበሩኒ ኢለ ኣብ ከረን ኣስቂሎምኒ። ካብ ከረን ከዓ ሓደ ፖሊስ ትራፊክ ከምኡ ምስ ሓበርኩ ሰዓት 10:30 ናይ ምሸት ኣብ ኣስመራ ኣትየ። ብቐጥታ ናብ ICU ምስ ኣምራሕኩ፣ ዮሳን ኣብ ICU ኣትያ። እቲ ጠቕላላ ንሳ ምዃና ክተለልየላ ኣብ ዘይትኽእል ደረጃ ርእሳ ክልተ ሰለስተ ዕጽፊ ካብቲ ዝነበሮ ሕበጥ ኣጋጢምዋ። ንሳ ክትርኢ ክትሰምዕ ኣይትኽእል። ኣብ ኮማ ኣትያ ወይ ኣብ ዕውለት ኣትያ። ብሓገዝ ናይ መስተንፈሲ ማሽን ወይ ከዓ ሜካኒካል ቨንቲሌሽን ብዝበሃል ሓገዝ በዛ ንእሽተይ በዛ ናይ ጉርጉማ ናይ ሓገዝ ወይ ትራኪዮስቶሚ ተባሂሉ ዝፅዋዕ ብናይ ሕክምና ኣፀዋውዓ ብኡ ተገይርላ ብሓገዝ ናይ ማሽን ከተስተንፍስ ፀኒሓትና ማለት እዩ። ኣብቲ እዋን እቲ ብጣዕሚ ኣዝዩ ከቢድ ንክትዘንትወሉ እውን ኣዝዩ ዘሕዝን ኣጋጣሚ እያ ፀኒሓትኒ። ብድሕሪኡ ከም ዘወግሕ ኢለን ነቶም ዶካትር እንታይ እዩ፣ እንታይ ኣጋጢሙ ኣሎ ጸጉራ ምስ ሓትኮም፣ ኣዝዩ ከቢድ ናይ ሓንጎል ማህሰይቲ ከም ዘጋጠማ፣ እቲ ጸገም ከኣ መድመይቲ ናይ ሓንጎል፣ ኢንትራቨንትሪኩላር ሄሞሬጅ ኤንድ ባዛል ጋንግሊያ ሄሞሬጅ ዝበሃል ከም ዘጋጠማ፣ ካልእ ከኣ መስበርቲ ብሓፈሻ የማን ኣይኮና፣ ካብዚ ላዕሊ ዓንዲ ቆኻ ኣትሒዝካስ ናይ ስካፑላ ዝበሃል፣ ኣብዚ ናይ ሂመረስ ራድያል ዝበሃል ኣብ የማናይ ኣብ ኢዳስ ክልተ መስበርቲ፣ ኣብ ሰለፋ ከኣ ናይ ፊመር ዝበሃል ፍራክቸር ወይ መስበርቲ ኣጋጢምዋ ማለት እዩ። ብድሕሪኡ፣ ዝኾነ መድመይቲ ኣብ ሓንጎል እንድሕር ኣጋጢሙ ብመጥባሕቲ ክወጽእ፣ ብፍላይ ኣብቲ ላዕለዋይ ክፋል እንድሕር ኮይኑ ብመጥባሕቲ ይወጽእ ይእለ እዩ እቲ መድመይቲ። ናታ ግን ኣብ ዓሚቕ ክፋል ናይ ሓንጎል ስለ ዘጋጥመ ዝኾነ መጥባሕቲ ክግበር ከም ዘይከኣል እዮም ሓቢሮምና ማለት እዩ። ስለዚ እታ እንኮ ፍታሕ ዝነበረት ብመድሃኒት ጌርካ ነቲ መድመይቲ ክወጸሉ ዝኽእል መገዲ ምፍጣር እዩ ሓደ ኣማራጺ ነይሩ። ስለዚ ኩሉ ግዜ መድመይቲ ኣብ ሓንጎል እንድሕር ሃልዩ፣ ጸቕጢ ኣብ ሓንጎል ምፍጣር ቀልጢፉ ክእለ ተዘይክኢሉ ክሳብ ሞት ከምጽሕ ዝኽእል ነገር እዩ ማለት እዩ። ስለዚ እቲ መጥባሕቲ ተኻእለን በታ መድሃኒት እቲ ዕጫ ከም ጽባያ ነይራ ማለት እዩ። እቲ ተኽእሎታት ኸዓ 50-50 እዩ፣ ከውጽእ ክእል ዘይከውጽእ ክእል እዩ ነይሩ። ብድሕሪኡ እቲ ድሕሪ ሰሙን ገለ ኸውን እቲ ዝነበራ ጥንሲ በቲ ዝነበረ ኩነታት ንዑ ክምችኦ ስለ ዘይከኣለ ክንጸል ባዕሉ ክኢሉ ማለት እዩ። ወይ ስፖንታኒየስ ኣቦርሽን ብዝበሃል መገዲ በዓል ተነጺሉ። ድሕሪ 3 ሰሙን ናይቲ ሓደጋ ኸዓ ኣብ ርእሲ ዝነበራ ጸገም ካልእ ምርጋእ ናይ ደም ኣብ ጸገማይ ወገን ናይ እግራ ወይ ድማ DVT፣ ዲፕ ቨይን ትሮምቦሲስ ዝበሃል ዓይነት ሕማም ኣጋጢምዋ። እዚ ኸዓ ብቕልጡፍ መድሃኒት ክረክብ ተዘይክኢሉ ኣዝዩ ሓደገኛ ኮይኑ ንሞት ከቃልዕ ዝኽእል ተወሳኺ ካልኣይ ንሞት ከቃልዕ ዝኽእል ሓደጋ ኣጋጢምዋ ማለት እዩ። ኣብ ICU ከላ ማለት እዩ። ብድሕሪኡ ካብ ደገ መድሃኒት ልኢኽና እቲ መድሃኒት ከም ትረክብ ጌርና ማለት እዩ። ብሓፈሻ ኣብ ICU ንኣስታት ሓደ ወርሕን ክልተ ሰሙንን ዝኸውን ጸኒሓ ማለት እዩ። ብድሕሪኡ ናብ ሰርጂካል ዋርድ B1 ዝበሃል ናብኡ ተሰጋጊራ። ብሓፈሻ ኣብ ኦሮታ ኣስታት 4 ወርሕን ሰሙን ዝኸውን ጸኒሓ ማለት እዩ። እዚ ብሓፈሻ ዳርጋ ኣብ ኮማ እያ ነይራ፣ ንኣስታት 5 ወርሒ ዝኸውን ኣብ ኮማ እያ ኣትያ ነይራ ማለት እዩ። ብድሕሪኡ ግን እቲ መስበርቲ ዝኾነ ክግበር ኣይተኻእለን። ኣብ ውሽጢ 5 ወርሒ ምስ ዝነበረ ኩነታት ህይወት ሃሚርካ ይድሕን እዩ ነይሩ ጻዕርታት ማለት እዩ። ብድሕሪኡ ካብ ኦሮታ ናብ ሓሊበት ሪፈር ኢሎም እቲ መጥባሕቲ ክግበር። ብድሕሪኡ ካብ ሓሊበት ምስ ረኣየት ኣብ እንዳ ኮርያ እቲ መጥባሕቲ ናይ ዓጽሚ ኣካይዳ ማለት እዩ። እቲ መጥባሕቲ ኸዓ ብጣዕሚ ምስ ዝነበረ ኩነታት ኣዝዩ ሓደገኛ፣ ኩላቶም ዋላቶም ዝገብረልና ዶክተር ሰመረ ብጣዕሚ የመስግኖ። ብዙሕ ተሓቢርና ከም ወላዲ መጠን። ንሱ እውን ኣዝዩ ሓደገኛ፣ ኩሎም ስታፍ ምስ ዝነበረ ኩነታት ብጣዕሚ ሃይ ሪስክ ነይሩ። ዝኾነ ነገር ንሓደጋ ዝተቓልዐት እያ ነይራ። ሓደገኛ ዝኾነ መጥባሕቲ ኣካይዳ። ዝኾነ ነገር ከጋጥም ከም ዝኽእል እውን ክንጽብዮ ዳርጋ ኣብ ኩሎም ኣብ ሻቕሎት እዮም ነይሮም። ብዕዉት ይካየድ ዶ ይካየድ ንዝብል እቲ መጥባሕቲ። ሳላ እግዚኣብሔር ግን ደሓን ዕዉት ኮይኑ እቲ መጥባሕቲ ማለት እዩ። እቲ መጥባሕቲ ምስ ገበረት ግን እታ የማነይቲ ኢዳ ንሪኣ ዘለና ተዓጺፋ ማለት እዩ። ናብቲ ንቡር ኣካላታ ቅርጻ ክትሕዝ ኣይከኣለትን። እቲ እግራ እውን ናይቲ ነዊሕ ዘይተንቀሳቐሰቶ ተዓጺፉ ጠረው ኢሉ ወላ ሓንቲ ክዕጸፍ ኣይክእልን እዩ ዘሎ እዚ የማናይ እግራ። እቲ ካልእ ኸዓ ናይ ጭዋዳታት ምጭብባጥ ኣጋጢሙ ወይ ኮንትራክቸር ኣጋጢሙ ወላ ሓንቲ ብዙሕ ምንቅስቃስ የብላን ኣብዚ ሰዓት እዚ ማለት እዩ። ብድሕሪኡ እውን እቲ ኩነታታ ክትርኢ እንዳጀመረት፣ ክሰምዕ እንዳጀመረት ኣብ መወዳእታ ኸዓ ዘረባ ጀሚራ ኣብ መወዳእታ ማለት እዩ። ሽዑ ሃለዋታ ክትፈልጥ ምስ ጀመረት እቲ ዘጋጥማ ኣይትዝክሮን እያ ንሳ። ንሕና ግን ከም ዘጋጢመኪ ኢልና ነጊርናያ ማለት እዩ። ብድሕሪኡ ምስ ዘጋጠማ፣ ምስ ዝሓለፈቶ ጸገማት ኣረኣእያ ንዓይ ንምንታይ ከምዚ የጋጥመኒ? እቲ ሃለዋታ ክትፈልጥ ምስ ጀመረት፣ ንምንታይ ንዓይ ከምዚ የጋጥመኒ፣ ንምንታይ ኣነ ከምዚ ኮይነ፣ ሞት ምሓሸኒ ክትብል ጀሚራ ማለት እዩ። እዚ ኸኣ እትጽበዮ ነገር እዩ። ሃንደበት ከምዚ ከጋጥመካ ከሎ፣ ኣብቲ ውዑይ ዕድመ፣ ትጎየሉ ዕድመ ከምዚ ከጋጥመካ ከሎ ትጽበዮ ነገር እዩ። ቁሩብ ናይ ኣእምሮ ጸገማት ከተማዕብል ጀሚራ ማለት እዩ። ናይ ፖስት ትራውማቲክ ስትረስ ዲስኦርደር ዝበሃል ወይ ምስ ናይ ዲፕሬሽን ምስ ናይ ቅዘነት ዝምልከት ምልክታት ከተርኢ ምስ ጀመረት ከኣ ናብቲ ዝለዓለ ሓልክታት ከይሰዓበ ከሎ ቀልጢፋ መድሃኒት ከም ትጅምር ጌርናያ ምስቶም ሓኻይም ተረዳዲእና ማለት እዩ። ብድሕሪኡ መድሃኒት እንዳወሰደት ኣብ ሰዓት እዚ ጽቡቕ ኣላ፣ እቲ ሞራላ እውን ጽቡቕ ኣሎ። ጽቡቕ ኣሎ። ብሓፈሻ እቲ ምንቅስቃስ እዩ ዘይብላ። ምንቅስቃስ ኣብ ዓራት እያ። ኣኺልዋ እቲ ቀልቀላን ሽንታውን ክትቆጻጸር ኣይትኽእልን። ብፓምፐር እያ ትሸይን ዘላ። ዝኾነ ሰብ እዩ ዘብልዓ፣ ደስትያ ባዕላ ትገብሮ ሓንቲ ዝኾነ ነገር ትገብሮ ነገር የለን ማለት እዩ። ብሓፈሻ ግን ካብቲ ዝነበረቶ ኣዝዩ ሕማቕ ዝኾነ ህይወት ኣብ ደረጃ ክትበጽሕ ኢልና እውን ንሕና እውን ኣይሓሰብናን ማለት እዩ። ዋላ እቲ በቲ ዘጋጠሞ ሓደጋ ምስ ናይ ዓለም ዘሎ ናይ ሕክምና ሊትረቸራት ርኢኻ እውን እቲ ዝነበረቶ ኩነታት ዳርጋ ንሞት እዩ፣ እቲ ሰርቫይቫል ሬት ብጣዕሚ ትሑት እዩ፣ ንሞት ዘቃልዕ እዩ ነይሩ ማለት እዩ። ናብዚ ደረጃ ምብጻሕ እውን ሓደ ተኣምር እዩ ንዓኣ ማለት እዩ። ሕጂ እቲ ብሓፈሻ ኣብ ድሕሪኡ እውን ቁሩብ ናይ ልቢ ጸገም ኣማዕቢላ ኣላ። ኤክስትሪም ታኪካርዲያ ዝበሃል ወይ ናይ ልዑል ህርመት ልብን ዘይስሩዕ ህርመት ልብን እያ ኣጋጢምዋ ዘሎ። እሱ ደሓን እዩ፣ ክሳብ ሕጂ ብዙሕ ኣብ ህይወታ ብዙሕ ጸገም የምጸላ። ብሓፈሻ ግን እታ ቀንዲ ጸገም ኮይና ዘላ የማነይቲ ኢዳ ተጠውያ እቲ ንቡር ቅርጻ ኣይሓዘትን ዘላ። እቲ እግራ ኸኣ ክዕጸፍን ተዘርጊሑ ጥራይ እዩ ዘሎ፣ ክዕጸፍ ኣይክእልን እዩ ማለት እዩ። ስለዝኾነ ምንቅስቃስ የብላን ማለት እዩ እቲ ጸገማ። እወ፣ እዚ ኸኣ እቲ ቀንዲ ዝበሃል ምስቲ ነዊሕ ዝደቀሰቶ ዘይተንቀሳቐሰቶ እቲ ማስል ኣትሮፊ ወይ ምምህማን ናይ ጭዋዳታት እዩ ኣጋጢምዋ ዘሎ። ስለዚ ምናልባት ኣብ ደገ ኸይዳ ተስፋ ኣሎ ነዚ መጥባሕቲ ገይራ ሪኮንስትራክቲቭ ሰርጀሪ ዝበሃል ንዑ እንተካይዳቶ ምናልባት ናብቲ ንቡር ቦታኣ ወይ ቅድሚ ሕጂ ዝነበረቶ ኩነታት ክትምለስ ተኽእሎታት ኣሎ ማለት እዩ። ናበይ ሓቲትኩም? ናበይ ናይ ሃገር ሓቲትኩም? ነዚ ሕማም እዚ መዲኬት ክገብሩ ወይ ክሕክሙ ዝኽእሉ ትካላት ናበይ ናይ ሃገር እዮም ሓቲትኩም? እዋ፣ ክሳብ ሕጂ እኳ ኣብ ጀርመን፣ ኢጣልያ፣ ወላ ኣብ ናይ ህንዲ እውን ሓቲትና ኣለና። እቲ መልሲ ግን ክሳብ ሕጂ ክወሃበና ኣይተኻእለን። ብፍላይ እቲ ዝበለጸ ናይ ሕክምና ምስ ከምዚ ዝተኣሰ ምስ ናይ ዓጽሚ ጅማትን ኣብ ጀርመን ስለ ዝኾነ ኣብኡ ክሕከም እዩ ናትና ድሌትና ዘሎ። መጀመርያ እቲ መልሲ ቀልጢፎም ኣይሃቡናን። ኣብቲ መጀመርያ እውን ሰብ ዝቕበለና እውን ኣይረኸብናን ነይርና ማለት እዩ። ኣብቲ ሃገር ዝኾነ ኤርትራዊ ኣነ ክቕበላ ክእል እየ፣ ኣነ ናብቲ ሆስፒታል ከራኽበኩም እኽእል እየ ዝብል እንድሕር ተረኺቡስ ኣብኡ ኣትያ እውን ክትሕከመሉ ትኽእል ዕድል ሰፊሕ እዩ ማለት እዩ። እቲ መጠን ገንዘብ ከ ነዚ ክሳብ ክንደይ ክበጽሕ ይኽእል? እወ፣ በዚ ዘረኣናዮም፣ እወ፣ መጀመርያ እቲ ናይ ሕክምና ሪፖርት ምስ ሰደድናዮ፣ እቲ ዋጋ ምስ ተተመነ፣ እንተወሓደ ኣስታት 60,000 ዩሮ ወይ ከዓ 100,000 ዶላር ካናዳ እዩ ተተሚኑ ዘሎ ማለት እዩ። ስለዚ እዘን ገንዘብ እንድሕር ተቐሪበን ነቶም ሆስፒታል እንድሕር ኣርኢናዮም፣ ኣብኡ ከዓ ኣነ ክቕበላ ክእል እየ፣ ጸገም የለን ዝብል ሰብ እንድሕር ተረኺቡ፣ ኣብ ጀርመን ከይዳ ክትሕከመሉ ዘይትኽእል ኣብነት የለን። ኩሉ እዩ ዘይተረኽበ ዘሎ ዛጊት ክሳብ ሕጂ? እወ፣ ሕጂ ዝኣተወ ኣሎ፣ ግን መልሲ ዘይተዋሃበና ኣሎ። ገለገለ እውን ኣብ ፌስቡክ ኦልሬዲ ኣብ ሰዓት እዚ ቅድሚ ቁሩብ ክልተ ሰለስተ መዓልቲ ተዘርጊሑ ኣሎ። ምናልባት ንዑ ዝረኣዩ እውን ደሓን ክንቅበላ ክንፍትና ስደዱልና ዝበሉና ኣለዉ፣ ሰደድናሎም ኣሎ። ብሓፈሻ ግን እቲ ዝኾነ ሰብ ክቕበላ ይኽእል እየ ዝብል ዋላ ተወሳኺ ብብዝሒ ሰብ እንድሕር ተረኺቦም ካብ ዝቐደመ ኣማራፅታት ንኽንረክብ ንዓና ሓግዘና ይኽእል እዩ ማለት እዩ። ብጣዕሚ ከቢድ ነገር። እወ፣ ብጣዕሚ ዘሕዝን እዩ። ኣብ ደረጃ እዚ በፂሓ ዘላ ማለት እንድሕር ዘይተንኪፍካያ ብዙሕ ቃንዛ ኣብ ሰዓት ዘይብላ። ቀደም ግን ዋላ ለይቲ ይኹን ቀትሪ ድቃስ ዘይብላ፣ ሙሉእ ለይቲ ከይደቀስና ንሓድረሉ፣ ዓይንና ከይተላገበ ዝሓድረሉ እዋን ነይሩ። ብፍላይ ኣብዚ ናይ መዓኮራ ይኹን ኣብ ናይ ካልእ ብሰንኪ እቲ ነዊሕ ዝደቀሰቶ ቁስልታት የጋጥማ፣ ቤድ ሶር ኣጋጢምዋ ነይሩ ማለት እዩ። እሱ ክሳብ ዓጽሚ እዩ በጺሑ፣ ኣብ ኣዝዩ ሓደገኛ ኩነታት እያ ነይራ ማለት እዩ። ብድሕሪኡ ግን ናይ ኤር ማትረስ ዝበሃል ናይ ፍርናሽ ካብ ደገ ንዑ ክከላኸለልና ዝኽእል ስደዱልና ኢልና ኣምጺኦምልና። ብድሕሪኡ ከኣ እንዳሓከምና ኣብዚ ደረጃ እዚ ጽቡቕ ኣላት ናይ ቤድ ሶር ማለት እዩ። ኣብቲ እዋን እቲ ግን ብጣዕሚ ድቃስ ዘይብልና፣ ንሳ እውን ድቃስ ዘይብላ፣ ሙሉእ ለይቲ ብኣውያት እያ ትሓድር ነይራ ማለት እዩ። ኣብ ሰዓት እዚ ክንሪኦ ከለና ኩሉ ነገር ተመሓይሹ፣ እቲ ሓንቲ ተሪፋ ዘላ እታ ምንቅስቃስ እያ በቃ። ናይ ኣካላታት ምዕጻፍ ምዝርጋሕ ተጀሚሩ፣ እታ ኢዳ ከኣ ናብቲ ንቡር ቅርጻ እንድሕር ሒዛ፣ ዋላ ሓንቲ ናብቲ ነበረቶ ክትምለስ ትኽእል እያ ማለት እዩ። ኩሉ እቲ ዝሓለፍካዮ ክሳብ ሕጂ ዘሎ ሓፍትኻ ዝነበረን ዘሎን ኮኔክሽን የዕልለና። እወ፣ ሕጂ ኣብ ሰዓት እዚ ሓሚማ ዘላ ሓፍተይ፣ ንእሽተይ ሓፍተይ፣ ካብ ህጻንነትና ብንእሽቱና እዮም ወለድና ካብዚ ዓለም ተፈልዮም ኣብቲ እንደልዮ ትምህርትታት ተማሂርና እውን ናብቲ እንደልዮ ሞያታት እውን በፂሕና። ከምዚ ሕጂ ኣለኺ፣ ተምሃሪት ቴክኒካል ስኩል ሳርቨይ እያ ወዲኣ ናቕፋ። ምስ ቤት ፅሕፈት ካርታን ሓበሬታን እያ ትሰርሕ፣ ኣባል ናቶም ማለት እዩ። ሓልሓለ ኣብኡ እያ ትሰርሕ ነይራ። 5 ዓመትን ገለን 6 ዓመት ጌራ ትኸውን እያ ኣብኡ ካብ ትምደብ። 2017 ተመዲባ ማለት እዩ። 2017 I mean ወዲኣ 18 ከባቢ ኣትያቶ። 4 5 ዓመት ጌራ ኣላ ምስኦም። ብንኣሽቱና ኩለና ከምቲ ስድራና ዝተፈለዩና ደሓን ኢና። ሓንቂቕና ዓቢና፣ ሓቂ ሓይሽ ኣምላኽ ይመስገን ኣባሓጎና ጽቡቕ ኣዕብዩና። ከምቲ ሓንቂቓ ዝዓበየቶ ኣብዚ ሰዓት እዚ ብዙሕ ክትረኽቦ ኣይከኣለትን ሓቂ። ነዚ ወሪድዋ ዘሎ ጸገም ካብ ህጻንነታ ዘይትምነዮ ዘይተብሎ ነበረ። ምስቲ ጎኒፍዋ ዘሎ፣ ምስቲ ዝዓበየቶ ዕቤት ወይ ምስቲ ኣተዓባብያ ናይ ስድራኣ ርኢኻ ከምዚ ክትረክብ ቁሩብ ክብድ ይብል። ግን ኩሉ ናይ ፍቓድ ኣምላኽ እዩ ኢልካ ኢኻ ትቕበሎ። እወ፣ ሕጂ ምስዚ ሕጂ ዘሎ፣ ምስዚ በዓል ቤታ ሳሙኤል ጅሮም ኣብ 2022 ብሓንሳእ ተመርዕዮም። ኣብቲ ከም ዝብሎ ጸኒሑ ንሱ ናይ መርዕኦም ውድእ ምስ ኣበሉ ኣብ ሕጽኖቶም ጌና ንሓዳራ ከይጀመረት እግሪ ተኽሊ ሓዳራ እውን ከይተበገሰት ከሎ እዩ እዚ ሓደጋ ኣጋጢሙ። ልዕሊ ዓመትን 7 ወርሕን ከባቢ እዩ ኮይኑ ዘሎ እቲ እዋን ከምዚ ካብ ዝኸውን። ሶሪ። ሕጂ ነዚ ወሪድዋ ዘሎ ጸገም ኩሉ ክገልጾ ጸኒሑ በዓል ቤታ ብዓብዩ ኣብቲ ሞያ ዘሎ ሚኒስትር ጥዕና ኩሉ ፈልጦ ዝፈልጦ ማለት ዝፈልጦ እዩ ንሱ ኩሉ ነገር። ንሱ ኣነ እኳ ብዙሕ ኣይፈልጦን እየ ናይቲ ሞያ ነገር፣ ንሱ ግን ብዝፈልጦ ግን ከምዚ ኮይና፣ ከምዚ ኣጋጢሙ፣ ከምዚ እንዳተባሃልና እቲ ዘድሊ ነገር ክልቴና ከም ኣሕዋት፣ ከም ኣነ ሰብኣይ ሓዋ፣ እሱ ንዓይ ከም ሰብኣይ ሓፍተይ፣ ኣነ ንዕኡ ከም ዘሙኡ ደይኮና፣ ከም ኣሕዋት፣ በቃ፣ ከምዚ ኣብ ሓንቲ ገዛ ዝዓበና ኮይና ኢና ተረዳዲእና ኩሉ ነገር ክሳብ ሰዓት እዚ ብሓንሳእ ኮይና ነዛ ቆልዓ ኣብ ምእላይ ክልቴና ንርከብ ዘለና ማለት እዩ። ሕጂ ነዚ ወሪድዋ ዘሎ ጸገም፣ ጎኒፍዋ ዘሎ ሽግር እውን ንደገ ወጻኢ ሃገር ከይዳ ክትሕከም ፍቓድ ተዋሂብዋ፣ ከይዳ ንኽትሕከም እንድሕር ኮይና፣ ንተባሂልዎ ዘሎ መጠን ገንዘብ ብጣዕሚ ክብድ ዝበለ ገንዘብ ስለ ዝኾነ፣ ምስቲ ዘለና ቁሩብ ዓቕምታት ገንዘባት ከኣ ብዙሕ ሽግር ስለ ዝበለና፣ ንሕና ንኣሕዋትና ኤርትራውያን ኣብ ነፍሲ ወከፍ ሃገር ዘለኹም ዓቕምኹም ኣዋጺኹም ነዚ ወሪድዋ ዘሎ ንእሽተይ ሓፍተይ ካብ ዘላቶ ሕጂ ወጺኣ ናብቲ ናይ ቀደም ህይወታ ናብራኣ ተመሊሳ ምስ ሰብኣያ ናብ ንቡር ህይወታ ሓዳራ ተመሊሳ ሓዳራ ጌራ ውሉዳ ሓቒፋ ደቃ ክትዕብየሉ ትኽእለሉ ክትምለስ ዓብዪ ተስፋ እዩ ዘለኒ። ናብኡ ክትምለሰለይ ከዓ ብጣዕሚ እየ ጸሎተይ ዝገብር። እምበርከ ሓንቲ ንሳ እያ ንእሽተይ ሓፍተይ ዘርኢ ወለድና ክትቅጽል እንተኾይና ኣብኣ ኸዓ እዩ ትምርኮስ ኣብ ክልቴና። ኣብ ሰዓት እዚ ግን እዚ ወሪድዋ ዘሎ ሽግር እንድሕር ብኣግኡ ተፈዊሱ እውን ብኣግኡ እንድሕር ሓውዩ ከምዚ ክብሎ ጸኒሐ በዓል ቤታ፣ ናብቲ ናይ ቀደም ህይወታ ክትምለሰሉ ትኽእል ባይታ ኣሎ እዩ ዝበሃል። ነዚ ዘሎ ወሪዱ ዘሎ ጸገም ከኣ ሕጂ እኳ ደሓን እያ ትሓይሽ፣ መስገን ኣምላኽ እምበር ምስቲ መጀመርያ ኣጋጢምዋ ዝነበረ፣ ምስቲ መጀመርያ ዘጋጠማ ናይ እቲ ኣይትርኢ ኣይትሰምዕ ኣብ ኮማ ኣትያ ክንድኡ ዝኣክል ኣዋርሕ ክትኸውን ከላ፣ ሓቂ ሓይሽ ወላ ንሕና እውን ቁሩብ ተተንኪፍና ኢና ርእስና። ንእሽተይ እያ፣ ምስቲ ንእሽተይ ምዃና እሞ ምስቲ ዘኽቲማ ዝዓበየቶ ወላ ኣነ እውን ንምንታይ እዩ ክሳብ ክንድዚ ከምዚ ዓይነት ሽግር ጥራይ ንዓና ዝጎንፈና ወይ ከምዚ ህይወታት ጥራይ ንዓኣ ዝገጥማ እንዳበልኩ ብዙሕ ክሳይ ኮይነ። ግን ደሓን እዩ። እግዚኣብሔር እንድሕር ተወኪልካ ኩሉ ዘይከውን ነገር የለን። ዝኸውን ነገር ኣምላኽ መስገን ኣብ 5 ወርሕን ገለን ከባቢ ነብሳ ፈሊጣ ክትዛረብ ጀሚራ። ዋላ እኳ ጠምያ ጠምየስ ኣስዩኒ ትብለካ፣ ኣብልዑኒ ትብለካ ኮይና፣ ቅድሚኡ ግን ትርፉ ኣውያት ዋላ ሓንቲ እያ ዘይትብል ነይራ። ኡይ ጥራይ እያ ትብል። ጠምያ ዶ ክትኸውን ትኽእል ትብል፣ ጸሚኣ ድያ ከምኡ ትብል ዘላ፣ ትቑንዞ ድያ ዘላ ከምኡ ትብል ዘላ፣ ዋላ ሓንቲ ኢኻ ክትፈልጥ ዘይትኽእል። በቃ ኡይ ክትብሎ ዘላ ምኽንያት እንታይ እዩ? ወላ ንዓና እዩ ደሕርብተና ነይሩ፣ እንታይ እዩ ኡይ ዘብላ ዘሎ ኢና ንብል ነይርና። እምበርከስ ጠምያ ክትኸውን ትኽእል ድያ፣ ጸሚኣ ድያ ክትኸውን ትኽእል፣ ወላ እውን ትጉዳእ ድያ ዘላ፣ ቁስሊ ሃልይዋ ኮይና ድያ ከምኡ ክትኸውን ዘላ፣ ወይ እንታይ እዩ ዝኸውን ዘሎ ክትብል ኣይትኽእልን። ኣብዚ ሰዓት እዚ ግን ነብሳ ፈሊጣ፣ ኣፋ እኳ ከፊታ፣ ክትትንክፋ ከለኻ ወላ ነታ ፓምፐር ክንቅይረላ፣ ጎቦ ክንገብራ ክንትንክፋ ከለና ብጣዕሚ እያ ትቑንዞ። ኡይ ትብለካ፣ እንታይ ኮንኪ ኣጆኺ እባ ንእሽተይ ክትብላ ከለኻ፣ እወ እቑንዞ ኣለኹ ትብለካ። እምበርከ ኣፋ ብምኽፋቱ ንዓና ብጣዕሚ እዩ ሓጊዝና። እቲ ዘቐንዝዋ ዘሎ ኣካላት ትነግረካ፣ ከምዚ ኮይነ፣ እዚ ኮይነ ትብለካ። ነብሳ ካብ ትፈልጥ መስገን ኣምላኽ ደሓን እያ። ከምዚ ኮይነ ወላ ካልእ ተተረፈ ጸሚኣ እውን ማይ ኣስዩኒ ትብለካ። እንዳስተኻያ እውን ልዕሊ ዓቕሚ ማይ እውን ሰሲዕኻ ወይ መግቢ እውን ልዕሊ ዓቕማ ሰሲዕኻ ከተብልዓ ትደሊ። ህርፋን ጌርካ ክትስኣልካ መግቢ ብላዕ ኣቢልካያስ ትትስእ ወይ ማይ ኣስቲ ኣቢልካያስ ትብል መስለካ። ግን ንሳ በቃ ኣኽለኒ ጸጊበ ትብል ጀሚራ። መስገን ኣምላኽ ደሓን እያ። ሕጂ ግን ከምዚ እዚ ኢዳ ተጠውዩ ዘሎ ኣብቲ ርእሱ መጥባሕቲ ምስ ገበረት፣ እቲ ኢዳ ጭዋዳታታ ስታይ ኮይኑ፣ ኩሉ እግራ ደሪቑ፣ ኢዳ ተጠውዩ። ወላ እውን ካብቲ ዘላቶ ኩነታት ሕጂ፣ ካብቲ ዝነበረቶ ሓደጋ ዘጋጠማ ንድሕሪት፣ ከምቲ እሳ ዝበለቶ ብዙሕ ኣይትዝክርን እያ። ወላ እውን ሰብ መጺዋ ነዊሕ ሰዓታት ምስኣ ገይሩ ምስ ከደ፣ ድሕሪ ቁሩብ ሰዓታት ትርስዖ እያ። መን መጺኡ ክትዝክር ኣይትኽእል፣ ብዙሕ ተብል ኣይትኽእልን እያ። እሱ እዩ። ሰላም ኣብ መላእ ዓለም ትርከቡ ተዓዘብቲ፣ ከምኡ እውን ኩልኹም ገበርቲ ሰናይ። እዚ ናይ ዮሳና ሓፍትና ኣጋጢሙ ዘሎ ከምዚ ክትሰምዕዎ ዝጸናሕኩም እዩ። ስለዚ ኩልኹም በብዓቕምኹም እቲ ኣጋጢምዋ ዘሎ ጸገማት ክብድ ዝበለ ስለ ዝኾነ፣ በብዓቕምና ኢደ ኢደ ካኢልና ከምቲ ኩሉ ግዜ ንገብሮ ክንድግፎም፣ ክንሕግዞም፣ ሓፍትና ድማ ኣብ ንቡር ህይወታን ጥዕናኣን ንኽትምለሰልና ኩልና ኢደ ኢድካ ክንብል ሓደራ እብለኩም። ካሊእ ኣብዚ ክገልጽዎ ዝጸንሑ ካሊእ ዘይተገልጸት ዘላ ክገልጻ ዝደሊ፣ ንሚሊ ብቐረባ እየ ዝፈልጣ ኣነ። በቲ ሓፍቲ ዘጋጠማ ኩነታት ንዓኣ ክኣሊ፣ ከምዚ ክኣልዎ ዝጸንሑ ብዙሕ መስዋእቲ እዩ ከፊሉ። ካሊእ ብዓብዩ እሱ ቅድሚኣ ሓዳር ገይሩ እዩ ጸኒሑ ሚሊ። ግን ሓፍቲ ሓደጋ ምስ ኣጋጠማ ናብርኡ ብግቡእ ክኣሊ ኣይከኣለን። ኣሰይ ከምዛ ክንሰምዓ ዝጸናሕና ንዓ ለይትን መዓልትን ካብኣ ክፍለ ኣይክእልን እዩ፣ ንዓኣ ከብልዕ ከስቲ ኢለ ናብርኡ ክሳብ ምርሳዕ በጺሑ። በዚ ኩነታት ድማ ክሳብ ፍትሕ በጺሑ ማለት እዩ። ብጣዕሚ ከቢድ እዩ። እቲ ሕጂ እሞ ኸዓ ክልቲኦም ደቂ ስውኣት ኮይኖም፣ እሳ በቲ ዘጋጠማ ኩነታት ብናታ ተጸልዩ እውን እሱ ክሳብ ኣብ ሓዳሩ ምፍታሕ እዩ በጺሑ ዘሎ። ሕጂ ክቡራት ተዓዘብቲ፣ ኩልኹም ገበርቲ ሰናይ፣ ነዚ ናይ ዮሳና ሓፍትና ከምዚ ክትከታተልዎ ዝጸናሕኩም ክብድ ኢሉ እዩ። ሕጂ ከምቲ ኩሉ ግዜ ንገብሮ በብዓቕምና ነቲ መሐከሚኣ ኣድልዩ ዘሎ ገንዘብ ብዝወሓደ ማለት እዩ ክሳብ 60,000 ዩሮ፣ ብዶላር ድማ 100,000 ዶላር እዩ ተሓቲቱ ዘሎ እሞኒ በብዓቕምና ከምቲ ኩሉ ግዜ ትገብርዎ ኢደ ኢድካ ኢልና ነዞም ኣሕዋትና ካብዚ ኣጋጢምዎም ዘሎ ጸገም ንኽናገፉ፣ እሳ ጥዕናኣ መሊሳ ናብ ንቡር ናብርኣ ትምለሰሉ ንክኸውን ሓደራ እብለኩም። ሰላም ክቡራት ኣሕዋት፣ ኣብ ዘዘለኹምዎ ሰላምን ጥዕናን ንዓኹም ይኹን። ሓፍትና ዮሳን ተስፋይ ብዘጋጠማ ሓደጋ መኪና ኣብ ከቢድ ናይ ጥዕና ጸገም ትርከብ ዘላ ንእሽተይ ሓፍትና እያ። እቲ ኣጋጢምዋ ዘሎ ሓደጋ፣ ሽንታ ክትቆጻጸር ኣይትኽእልን እያ፣ ከምኡውን ሽንቲ ደገ ወላ ሓንቲ ክትቆጻጸር ኣይትኽእልን እያ። ኩሉ ብሰብ እዩ ዝመሓደር። ስለዚ እቲ ንደገ ከይዳ ክትሕከሞ ተባሂሉ ዘሎ መጠን ገንዘብ ልዕሊ እቲ ዓቕሚ ስድራ እዩ። ስለዚ ከምቲ ኩሉ ግዜ ንብለኩም በብዓቕምኹም ክትሕግዝዋ ብትሕትና ንሓተኩም። ንዝያዳ ሓበሬታ ናይ ሓገዝ ከኣኒ ኣብዚ ታሕቲ ተጻሒፉ ዘሎ ቁጽሪ ጌርኩም ክትሕግዝዋ ትኽእሉ ኢኹም። የቐንየልና። ሕራይ እምበኣር ዝኸበርኩም ተዓዘብትና፣ ከምዚ ክትከታተልዎ ዝጸናሕኩም እዩ። መቸም ነብስና እውን ምግባር ኣብዩና እዩ ዘሎ። ኣብዚ ገዛ ንነዊሕ ሰዓት እውን ኮፍ ክንብል ኣይከኣልናን። ምኽንያቱ ኣዝዩ ከቢድ፣ እቲ ታሪኽ ናይቲ ስድራ ቤት፣ ናይቲ ገዛ፣ እሱ ዝገደፎ ሓድጊ ከይኣኸለስ፣ መይሱ ኸዓ ውሉዶም ከምዚ ዓይነት ነገር ክትርኢ ከቢድ እዩ። ናይ ሃገርና ነገር፣ ናይ ኤርትራዊ ነገር ዝያዳ ኸዓ ርዝነት ንክህልዎ እዩ ዝገብር። ምኽንያቱ ነዛ ሃገር ዝተሰውኡ ጀጋኑ ወለዲ እዮም ዘለዎም። ኣብ ርእሲኡ ግን እቲ ሽግር ከይዝኽትሙ ኣባሓጎኦም እኳ ወላ ብዝከኣሎ ከዕብዮም እንተኸኣለስ፣ ኣብዚ ነገር እዚ ኸዓ ግዳይ ክኾኑ ክኢሎም። በቲ ናይ ሓፍቱ ህይወት ከዓ ንዕኡ እውን ክጸልዎ ክኢሉ ኣሎ፣ ንሚሊ ማለት እዩ። በዚ ኣጋጣሚ ሕጂ ኩሉ እቲ ክበሃል ዝኽእል ተባሂሉ እዩ። ብዓቢኡ በዓል ቤታ ሳሙኤል እውን ነቲ ዘለዋ ጸገም ጓዕ ሓኪም ኮይኑ እውን ጸንሐ። ብልክዕ እቲ ጸገማታ ክትርዳእ ምኽኣልካስ ቀሊል ኣይኮነን። ዝበዝሐ ሰብሲ እንታይ የጋጥሞ፣ ኣፍልጦ እውን ስለ ዘየለ፣ እቲ ሕክምና ምርካብ ጥራይ ደይኮነስ፣ እንታይ የጋጥም ኣሎ፣ እንታይ እዩ ደይ ምፍላጥ፣ ብቐረባ ነቲ ሕክምናዊ ረድኤት ደይ ምፍላጥ እውን ኣብ ዘይተደልየ ካልእ ጸገማትን ማዕረ ሞት ንበጽሕ፣ እቲ ሽግር ብልክዕ ከይፈለጥካዮ ማለት እዩ። ምህላው ንስኻ ኣብ ጎናሲ መልእኽቲ ኣምላኽ እዩ፣ ካልእ ኣይኮነን። ምኽንያቱ ኣትሊስት እውን ኣእምሮኣ ኣብ ትኽክል ዝሰርሕ፣ ትሰምዕ፣ ትዛረብ፣ ተዕልል ክትህሉ ምኽኣላ፣ ሽግራ እውን እዚኣ በዚ ተቐንዝወላ ክትብል ምኽኣላስ ቀሊል ነገር ኣይኮነን። እሱ እዩ ዝያዳ ንዓኻ እውን ከም ጽላል ክትኮና ኢሉ ኣብ ጎና ገይርካ ዘሎ። ናይ ብሓቂ ሰብኣውነት ዘለዎ፣ ልክዕ ከምቲ ኣብ መጽሓፍ ቅዱስ ዝመሓልኩሞ ተተግብር ምህላውካ እውን ንዓኻ በቲ ሰናይ ነገርካ ብልቢ እየ ኣነ ከም ወዲ ደመስግነካ። ምኽንያቱ ከምዚ ሰብ ገለ ብዙሕ ዳርጋ ይረአን እዩ ኣብዚ ግዜ እዚ። እቲ ባህሪ ደቂ ሰባት እንዳተቐየረ እዩ ዝኸይድ ዘሎ። ኣብ ጎና ኮይንካ ክሳብ እዛ ሰዓት እዚኣ ሕጂ እውን ንምሉእ ሕክምና ንክትገብር ከይደቀስካ ትሓድር ምህላውካ፣ ስራሕካ ወንዚፍካ፣ መደባትካ ፋሕ ኣቢልካ፣ ኩሉ ነገር ቀሊል ኣይኮነን። ክብሪ ይግብኣካ እዩ። ከምቲ ጻማኻ ኸኣ ይሃብካ ፈጣሪ ይብለካ ኣነ ከም ሊድያ። ብዓቢኡ ድማ ከምቲ ኩላና ዝበልናዮ እዩ። ወትሩ ምድግጋፍ ባህልን መንነት መለለይ ህዝቢ ኤርትራ እዩ ካብ መጀመርያ ክሳብ መወዳእታ። ስለዚ ነቲ ኩሉ ዘጋጥመና ሽግራት ከኣ ኢደ ኢድካ ኢልና ኢና ንፈትሖ። ሕጂ ከኣ ነዛ ጓል ጀጋኑ ዝኾነት ሓፍትና ዮሳን ኣጋጢምዋ ዘሎ ጸገም፣ ብፍላይ ከኣ እቲ ናይ ቲሹ ጸገም ተባሂሉ ዘሎ ሕክምና ተረኺቡ ኣብ ንቡር ህይወታ ክትምለስ ተኽእሎ ብዙሕ እዩ ዘሎ፣ ከምዚ ሳሚ ሓውና ክነግረና ዝጸንሐ ማለት እዩ። ስለዚ በብወገንና ኢደ ኢድካ እንዳበልና በታ ዘላ ኣብታ ጎፋንድሚ ተኸፊታ ዘላ ኣካውንት ኣብ ታሕቲ ክንጽሕፎ ኢና እቲ ኣድራሻ በይ ምዃኑ። ኩሉ ሰብ በብዓቕሙ ኢደ ኢድካ ኢሉ ናብታ ንቡር ህይወታ ክትምለስ፣ እሳ ተውፍሮ፣ እሳ ተፍርዮ ነገር ቀሊል ኣይኮነን። ብዓቢኡ ኸኣ ጓል ጀጋኑ እያ። ከም ተራ ዜጋ እውን እቲ ኣጋጢምዋ ዘሎ ቀሊል ነገር ኣይኮነን። ብኩሉ መለክዒ ርኢኻ፣ ብዓቕምና ክንገብሮ ንኽእል። ከምቲ ኣብ ካንሰር ዝሓመ፣ ኣብ ብዙሕ ኣጋጣሚታት ቅድሚ ሕጂ ዝገበርኩሞ ሰናይ ነገር፣ ሕጂ እውን ኢደ ኢድካ እንዳበልና ንዮሳን ነዞም በዓል ቤታን ሰብኣያን ሳሙኤልን ሚልን ከኣኒ ጻምኦም ናይ ዝኹሉ ድኻሞም ዝከሓስሉ ኣጋጣሚ ንኽፍጠር ብዓቕምና ብገንዘብ ዝከኣል እንተኾይኑ፣ ክፍታሕ ዝኽእል እንተኾይኑስ በብዓቕምና ኢደ ኢድካ ንበል ክብለኩም ይደሊ። እቲ ሊንክ ከምዛ ዝበልኩም ኣብኡ ክንሰዶ ኢና፣ ብዝተፈላለዩ ወላ ኣብ ናተይ ኣካውንት እውን ክዝርግሖ እየ። ብዝኾነ ኣጋጣሚ ቴሌፎናት እውን ዳይሬክትሊ ናይ በዓል ቤታን ሓዋን ኣብኡ እውን ክንጽሕፎ ኢና። ብኡ ደዊልኩም እውን ክትረኽብዋ ትኽእሉ ኢኹም። ነዚ ጉዳይ እዚ ግን ብኣግኡ፣ ኣብ ሓጺር እዋን ሕክምናዊ ረድኤት ወይ ሜዲኬሽን እንተ ተረኺብዎ ጥራይ እዩ ፍታሕ፣ ነባሪ ፍታሕ ከምጽእ ትኽእል። ግዜ እንተወሲዱ ናብ ካልእ ነገር እውን ክምዕብል ይኽእል እዩ። እቲ ስቓዩ ብኡ መጠን ክቕጽል እዩ። ንዖም እቲ ህይወቶም ብኡ መጠን እንዳኸበደ እዩ ክኸይድ። ስለዚ እዚኣ እየ ክብለኩም ዝደሊ። ብሓፈሻ ግን ብምሉእ እቲ ድሕሪ እቲ ማህረምቲ ዘጋጠማ ኣብ ኣካላታ ዘለዉ ጸገማት እንታይ ይመስል ኣሎ በዚ ቪድዮ ሰኒድና ናባኹም ከነብሎ ኢና። እቲ ኣጋጢምዋ ዘሎ ጸገም እዛ የማነይቲ ኢዳ መጥባሕቲ ምስ ገበረት ተዓጺፉ ዘይንቡር ቅርጺ ሒዛ ኣላ ማለት እዩ። ካልእ እቲ የማናይ እግራ ጠቕላላ ይዕጸፍ የለን፣ እዚ ጠቕላላ ኣይዕጸፍን እዩ። ስለዚ እዚ እውን ከምኡ ምጭባጥ ናይ ጭዋዳ ኣጋጢምዋ ብዙሕ ክዕጸፍ ኣይክእልን እዩ። ዋላ እቲ ሓደጋ ዘየጋጥሞ ናይቲ ነዊሕ ዘይተንቀሳቐሰቶ ኣዝዩ ደሪቕ እዩ ዘሎ ማለት እዩ። ስለዚ ኣብ መወዳእታ ንኩሉ ህዝቢ ኤርትራ በዚ ኣጋጣሚ ከነመሓላልፎ ንደሊ፣ ኣቐዲሙ ቅድሚ እዚ ኢንተርቪው ምግባሩ ቅድሚ ክልተ ሰለስተ መዓልቲ ቢሉ እቲ ናይ ፌስቡክ ሰብ ክርእዮ ጀሚሩ ኣሎ፣ ተዘርጊሑ ኣሎ። እዚ ኩሉ ዘጋጠመ ጸገማት ኣብኡ ኣብ ኩሉ ኣብ ማሕበራዊ ሚድያታት ዝከታተል ሰብ ክዘውር ቀንዩ ኣሎ። ንዕኡ ርእዩ ከኣ ሰብ ብብዝሒ ክሕግዝ፣ ከምኡውን ቴሌፎን እንዳደወለ ሞራል ክህበና ከበራትዓና ይውዕል ኣሎ እሞ፣ ስለቲ ኩሉ ሞራልኩም፣ ስለቲ ሓገዝኩም፣ ስለቲ ነዚ ጎፋንድሚ ኣካውንት ነቲ ተበጺሑ ዘሎ ተባሂሉ ዘሎ ታርጌት ንምዕዋት ትገብሮ ኣለኹም ጻዕሪ ብጣዕሚ ብልቢ ነመስግን። ንዘውጻእኩሞ እግዚኣብሄር በዓል ተካኣልኩም፣ ሽሻይኩም የብዝሓልኩም። ንኩሉ ህዝቢ ኤርትራ ከኣ ሰላምን ቅሳነትን ክፈጥረሉ በዚ ኣጋጣሚ ለበዋ የመሓላልፍ። እግራ ጠቕላላ ይዕጸፍ የለን፣ እዚ ጠቕላላ ኣይዕጸፍን እዩ። ስለዚ